إزي دمت مدرخ إرتراويانيوم دمت مدرخ بقانقوات غرينيا سولوس عربن سنبتن بقوزات را إرترا كاب ساعة شمون تخسب ساعة شعات مشت عب حاتير معبل بعسرت حال الشحن شوعات ميتن عسران كيلو هرتز وعب عسران حموشتن متر باند كمون فنوانا بساتلايت نعسران 4 ساعات عب نايل سات بعسرت حال الشحن 678 ميجا هرتز عب polarization vertical ديمقراطياو لوط نمرقات ناب إرترا زفنو مدب راديو إرتراويانيوم إزي دمت مدرخ إرتراويانيوم فيبن سولوموني سلام كما تمسيو كبرى سمعتنا أمنا لومي سنبت بحثية كاتيت كلتشين عسرت حموشتن مدمنا مجمريا على توزينا الدالين لكم لنا قد إلى أسمرت ناي لومي مدب سنبت حيزاخت كالربيع سناي مكتتال يقبر لكم أبز حلفة سومن بقوات أراخنا الرخب تفلالينا إنه حجي أب ساعتنا قوات أرانا ترخيمنا لنا سلام تيرسعنان أوشت هاجرون وطأن بمخان نمدبات دمت مدرخ سنبت تكتاتلنا سمعتي كميك أنهم لومون كموترو ببينوس تحستو مهارن أزناق عن زبلنا يتحستو دالينا نابخاتكم كنبلوينا دقيمنا دقاقيمنا نخط تكتاتلنا بخبر نعدم حدا كابت حزانا حتى سنبتيو نايلوم حتى سنبت مدبنا أسمرهم بسرات زلأخا حتى ينخنا غرب أسمرهم بسرات سلاتي تساتفوها أقدمنا نامسكنا أبركوتخا إفلينا نابلنا ناب حتوخا كنحلف زعبي معروفة نفرتي أبي هاجر يركب حتوخا دقمي زعبي معروفة نفرتي أبي هاجر يركب نملسنا زحتو أمزازمي مدبنا خنملساينا كساب شعو ببزلنايو ملاشنا نهب إزي دمت مدرخ إرتراويانيوم زينا أنه كبرات تختاتلتي فلما رساتو إرترا مستن بزبعة سملكعي بوليتيكاون سيفلاون ناتنتات تتحرمن هاجرات تسريعة مهلاوة تقليجهم أب كتما كامبالا زركبو لعلوة حوالات إمباسن محبركم من سرعة أسمرة أب كبير بالشونا تشميمم كمزلو تحبيرو هاجر غريخ قبل عليه حتى تعقب سدتنياتات تتختلو زلا أو نتاو التحاحزة كمسجن كمزقباء لعلوة وكيل ود بحورات هاجرات أب كداي سدتنياتات تحبيرو زينا بزرزر إرترا مستن بزبعة سملكعي بوليتيكاون سيفلاون ناتنتات تتحرمن هاجرات تسريعة مهلاوة فريدوم هاوس تتبهل تحلق سبعة ناتنتات سخونة تكال أب زوجو تبتباو السند عمل كيتو
እትትካላ ኣብዚ እዋናዊ ጸብጻቡ ካብ ዴሞክራሲን ሰብኣዊ ናጽነታትን ተሓይበን ካብ ዝርከባ 51 ሃገራት ኤርትራ ምስተን ኣብ ዝበኣሰ ብርኪ ዝርከባ 12 ሃገራት ዓለም ከም እትስራዕ ብምሕባር ብፍላይ ኣብታ ሃገር ዝርአ ዘሎ ኩለንትናዊ ግህሰት ልዕሊ ካልእ እዋን ይጋደድ ከም ዘሎ ኣተሓሳሲቡ ፍሪደም ሃውስ ወሲኹ ዓለማዊ ዴሞክራሲን ሰብኣዊ ክብርን እንዳደስከለን ቀጥታዊ ተጻብኦታት ስርዓታት ምልክና ገጠሞን ይመጽእ ከም ዘሎ ብምግንዛብ ማሕበረሰብ ዓለም ኣብ ልዕሊቶም ንሰብኣዊ ናጽነታትን ዴሞክራሲያዊ ሃዋህውን ዘቐድም ዓለማዊ ስርዓት ተጻይ ዝኾኑ ዘለዉ ምልክታት ተግባራዊ ስጉምትታት ኣብ ምውሳድ ክነጥፍ ተማሕጺኑ ኤርትራ ምስ ማእከላይ ሪፐብሊክ ኣፍሪቃ ኢኳቶሪያል ጊኒ ሰሜን ኮርያ ስዑዲ ዓረብ ሶማል ሱዳን ሶርያ ቱርክሜኒስታንን ኡዝቤክስታንን ዝኣመሰላ ሃገራት እያ ኣብ ሰሌዳ ዝበኣሳ ገሃስቲ ፖለቲካውን ሲቪላውን ናጽነታት ተመዝጊባ ዘላ ስርዓት ኣስመራ ብግህሰት ሰብኣውነትን ምቁጻይ ዴሞክራሲያዊ ፖለቲካዊ ምዕባሌታትን በቐጻሊ ንቀፍ ምህላው እዚ ናይ ትካል ፍሪደም ሃውስ እዋናዊ ጸብጻብ ቀጥታዊ ኣብነት ከም ዝኾነ ዘመልከቱ ተንተንቲ እዚ እዋናዊ ጸብጻብ ንዕማምታ ኣብ ኤርትራ ንዝምዝገቡ ዘለዉ ግህሰታት ክተጽንዕ ብባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ወርሒ ሰነ 2014 ዝቖመትን ኣብዚ እዋን እዚ ኣብ ንጡፍ ስርሓ ትርከብን መርማሪት ኮሚሽን ዝድርዕ ከም ዝኸውን ይእምቱ ኣለዉ ኣብ ሃገረ ኡጋንዳ ከተማ ካምፓላ ዝርከቡ ላዕለዎት ኣባላት ኤምባስን ማሕበረ ኮመን ስርዓት ኣስመራ ኣብ ከቢድ ብልሽውና ተሸሚሞም ከም ዘለዉ ኣብታ ከተማ ካብ ዝርከቡ ኤርትራውያን ስደተኛታት ዝበፅሓና ዘሎ መረረታት ኣገንዚቡ ብፍላይ ኣብቲ ኤምባሲ ከም ኣካያዲ ስራሕ ቆንስላዊ ጉዳያት ኮይኑ ዝነጥፍ ዘሎ ኢሳያስ ገብራይ ዝበሃል ውልቀ ሰብ ዜግነታዊ ጠለባቶም ከማልኣሎም ናብቲ ኤምባሲ ብልዕሊ ዝበፅሑ ዜጋታት ቀጻሊ ኣደራዕን ተጽዕኖን እናገበረ ተዋሂብዎ ንዘሎ ሓላፍነት ከም ምንጪ ውልቃዊ ኣታዊኡ ይገብሮ ከም ዘሎ ክፍለጥ ተኻኢሉ ኣቶ ኢሳያስ ገብራይ ብዝበዝሑ ኤርትራውያን ስደተኛታት ጽልኣት ተሓዲሩሉ ዘሎ ውልቀ ሰብ ከም ዝኾነ ዘመልከቱ ስደተኛታት ዜጋታትና እቲ ውልቀ ሰብ ኣብ ከተማ ካምፓላ ምስ ዝርከቡ ገለ ሃብታማት ኤርትራውያን እናተዋገነ ፍሉይ ረብሓታቶም ኣብ ምሕላውን ከም ተመልሶ ድማ ልዑል ገንዘባዊ መቕሸሽ ካብቶም ሃብታማት እናተጎንዓሉ ኣብ ውልቃዊ ርኽበታት ጽዒቱ ይሰርሕ ከም ዘሎ ኣቃሊዖም ካብቲ ዝበፅሓና መረረታት ክርዳእ ከም ዝተኻለ እቲ ኣብታ ከተማ ዝርከብ ኤምባሲ ስርዓት ኣስመራ ከም ኣገልጋሊ ዘይኮነ ከም ተቆጻጻርን ኣፈራራሕን ዜጋታትና ኮይኑ ምህላው ብፍላይ ከዓ ሓላፍነቶም ተጠቒሞም ምምሕዳራዊ ስሩዕነትን ክፉትነትን ብዘይብሉ ኣገባብ ካብ ዜጋታት ልዑል መጠን ገንዘብ ኣብ ምምንዛዕ ተሸሚሞም ከም ዘለዉ ተሓቢሩ بسم محبركم من نتبهله كاب زيجات كاب متن جنزب نبي كم زأتو فلوت كم زي كونه بوحدات أبالات نايت محبر ناتو استخاء أب بعلو وفرتاتهم يوعل كم زلو زد ما كابتي توم أكايت سرح نايتي محبركم زحلفو زلو زبلج لج منبرون لكعو زحلفو حششان كمسكر كم زي تقم توم مررهم زسمعو زلو إرتراوين سدتنياتات أموداتا أتحساسيبهم أب تحتز تناوحي ملاون بوليتيكاون نوت التركب حجر جريخ قبل علتهم ناب حجر بالعلو وحززات وزلو حتى التعوبة سدتنياتات تدخلوا زلا أو انتو التحاحزة كمسجن كمزجبا لعلواي كوميشنر أب قداي سدتنياتات وي UNHCR بثلاثة الريكل تشن عصر تحمشتن بمن قد أفنياو نودب حبرات حجرات أبزهبو وقعوا مجلس حبيرهم تأجروا وكيل أب مجلسيو منجست جريخ مستي أتيو زلو مالاو ودكت أب هاجرو عقبان زحتو زلو حيالو أفريقياويان إزياويان سدتنياتات بعامو بزمز جبو زلو تحاحزة أب النتاو خمس خوني زبزح هاجرات أوروبا أو حبرتنتهم بمنجد جريخ أبيلهم ناب هاجرات زاتو زلو سدتنياتات ندجنا ناب جريخ أب مترازم زجبر زلوا قد سالو سنة هدما دعم جمت كجبرالو جبو خمس خوني أتحساسيبو منجست جريخ مزلو وانا وتأجمات هاب قداي حتى تعقب سدتنياتات زريو محدرة ودون وقان تزيكونه UNHCR أبزي كستتزي زدل متحجزات كوارد قرب كم زلو زملكته أفنيانيتي أحجرا وكيل مستر ويليام سبيندلر كالوت حجرات أوروبا ون قبل المنجست جريخ كتتاو حجزات مجبر كسرحة توي الله أب عام تخلتش حن 14 أسات 4 سلستن شح سدتنياتات مأكلاي بحر سجيرهم ناب جريخ كم زاتو زبزحو كابزي دما زيجاتات مأكلاي إيجيا إيرتران سومالن كم زخونو زملكتو تبتسابات UNHCR زفقد زي أب كل تشحن 10 سلستن كابز تمزجبي أحز بسلست عزفي كم زعبي يرد
መንግስቲ ግሪክ ኣብ ሰነዳዊ ምሕደራ ሓተት ዕቑባ ስሩዕ ዓቕምን ቀረብን ሲሒዎ ብምህላው ሓያሎ ስደተኛታት ጉዳዮም ኣብ ሰንፈላሊ ይርከብ ከም ዘሎ ዘመልከተ ኣፈኛ ላዕለዋይ ወኪል ንጉዳይ ስደተኛታት ሃገራት ኤውሮጳዊ ሕብረት ኣብዚ ጉዳይ እዚ ቅልጡፍ ሓገዛት እንተተግቢረን ሓተት ዕቑባ ጠለባቶም ብንጹር ተመሚዩን ተጸኒዑን ርዱእ ምላሽ ክወሃቦ ዘጸግም ከም ዘይኸውን ኣተንቢሁ ሓያሎ ሃገራት ኤውሮጳ በቲ ብመንገዲ ግሪክ ኣቢሉ ዝመፀን ዘሎ ቀጻሊ ዋሕዚ ስደተኛታት ከማርራን ነቶም ስደተኛታት ናብ ግሪክ ክመልሶምን ምጽንሐን ዝፍለጥ ኮይኑ ነታ ኣብ ቀጻሊ ቁጠባዊ ማሕነቆት ትርከብ ዘላ ሃገር ተወሳኺ ኣደራዕ ከኸትል እናቐሰበ መንግስቲ ግሪክ ልዝብ ዝበለ ናይ ስደተኛነት ምሕደራታት ከካይድን ጽገናታት ክውን ክገብርን ምጽንሑ እዩ ብዝተፈላለዩ ናይ ቀረባት ዓዘብቲ ክምጎስ ጸኒሑ ንሎም ዝተዳለወ ዜና እዚኡ ነይሩ ክቡራት ተኸታተልቲ ናብ ናይ ሕቶ ሰንበት መደብና ካብ ተኸታተልቲ ዝለኣኸልና ዘሎ ሕቶታት ብዙሕ እዩ ልዕሊ ኩሉ ከዓ ካብ ውሽጢ ዓዲ ካብ ኤርትራ ምዃኑ ማዕረ ክንደይ ንመደብና መደብ ድምፂ መድረኽ ብዓቢ ተገዳስነት ይሰምዕዋን ግብረ መልሲ ናይዚ ከዓ ብተሳታፍነት ከሰኒዎን ከለው ዓቢ ምስክር ንዓና ንኣዳለውቲ ከዓ ድርዕዩ እንት ምንታይ ብዘይ ዝኾነ ናይ ሰማዕቲ ተሳትፎን ርእቶን ክንዓብን ክንስስንን ስለዘይ ንኽእል ነዚ ዝተገልጸ ክስዕብወን እናተላቦና ባብና ክፉትዩ እናበልና ናብታ ሓዳስ ተሳታፊት መደብና ራሕሲ ሃብቶም ካብ ቤት ትምህርቲ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ዝለኣኸትልና ክንሰግር ኢና ራሕሲ ዝተረፈ ካልእ ጽሑፋትኪ በቢግዚኡ ከነቕርቦ ምዃንኻ ብኣኽብሮት ንዕድም ራሕሲ ኣብ መልእኽትኺ ሓንቲ ካብ ናይ አብርሃም አፈወርቅ ደርፊ ኣተሓሳስባና እንተ ሃብቲሙ ትብል ጋብዙና ኢልክና ኣለኹ ረኺብኪ ትስኣኒ ድሕሪ ዘሕቶኺ ኣከታቲልና ከነቕርባይና ተኸታተልያ ሕጂ ናብ ሕቶኺ ዝዓበየ ስታድዩም ኣበይ ከተማ ይርከብ ክደግሞየ ዝዓበየ ስታድዩም ኣበይ ከተማ ይርከብ መልሲ ናይ ዝሕቶ ኣብ መወዳእታ መደብና ክንሕብር ኢና كساب ملس نحبركم باب زلكم مخونكم ملس اخترخبو صعرو حوارو كين وتا كين قول مفتونا البيت كين قوانات اقميك الونا زور سلسلة رقوا ولادنا بدأوا نصدق قال اتوا ليلاتنا حلال بدك يتنقط برهنكم كلها حلال وعودات كنبر قطات كندش كقول الله صغتنا يمكن سمير نحلنا تحل الله ربكن أسيلينا تمبات الله أعواتي لكي تنعد كمور قابشتي أبحاوز نفلي أبزز لنا عدينا قابل لنا حديد نسالي أمنني قبرو مويانا أسل لنا حالالي أعواتي لكي تنعد كمور قابشتي أبحاوز نفلي أبزز لنا عدينا لنا حديد نسالي أمنني قبرو وانا أسل لنا حالالي سوى كرتكا كي تبقي تزبر شماغي تغمي تزبقو للتقلي كي تغمرري تزنقلت كلت كي تداخل لازم لنا ما خير نسمر لنا امتحانا قر تحاسس بنا تهابتي التحسس وانا انت هابتمو ويودي خندتنا شعوختمو زقتل تحزوناي مدبنا موسات وفاينت انتايو بزبل ناب استدالو صحفينا نحلف قداماي كفالو حجه قربيو دقيمنا نمكتتالكم مسلنا خبرات نعدم إزي دمت مدرخ إرتراويان يوم
ተወሳኺ ተወፋይነት እንታይ እዩ? ብመንጽር ንቕሓት ሕልና ኣብ ዜጋታት ዝኾነ ሕብረተሰብ ክልተ ዓይነት ሰባት ይርከቡ። እዚ ፍልልያት እዚ ኣብ ሓደ ክፋል ሕብረተሰብ ዝያዳ ጎሊሑ ይርአ። ብርኽ ዝበለ ንቕሓትን ሰፊሕ ኣጠማምታን ዘለዎም ሰባት ወትሩ ብምዕባለ ህዝብን ሃገርን ስለ ዝሓስቡ ካብ ውልቃዊ ዕላማን ጥቕምን ንላዕሊ ሓበራዊ ዕላማ የገድሶም ወይ እውን ይምስጦም። እቶም ብመንጽር ንቕሓት ኣብ ካልኣይ ደረጃ ዝስርዑ ድማ ዝያዳ ኣብ ውልቃዊ ህይወቶምን ስርሖምን የድህቡ። በዚ ድማ ክልቲኦም ፍረ ሓደ ሃገር ክነሶም እቶም ኣብ ሓበራዊ ዕላማ ዝግደሱን ንዕኡ ንምዕዋዝ ዝቃለሱን ዜጋታት ሃገራውያን ወይ እውን ጀጋኑ ተባሂሎም ይፅውዑ። ሃገራዊ ዝበሃል እምበኣር እቲ ብንቕሓት ልቦናን ትብዓትን ኣብ ዝበረኸ ጽፍሒ ሓኺሩ ብፍልጠቱን ጉልበቱን ምዕባለ ሕብረተሰብ ኣብ ምድራኽ ዓብ ግደ ወይ እውን መሪሕ ተራ ዘፃወት እዩ። ሃገራዊ ዝበሃል ካብ ውልቃዊ ህይወቱን ላዕሊ ንሓበራዊ ባህግን ዕላማን ስለ ዘገድሶ ኣብ ዝዓበየን ዝበለፀን ዕማም ተጸሚዱ ብዘይ ብቂ ጉልበቱን ኣእምሮኡን ጥራይ ዘይኮነ ህይወት ኣብ ዝጠልበሉ እዋን እውን እታ ዘይትትካ ህይወቱ ዘወፊ ብሉፅ ዜጋ እዩ። መሰረት ህላወ ቀጻልነትን ምዕባለን ሕብረተሰብ ናይ ከምዚኦም ዝኣመሰሉ ሓበራዊ ዕቤትን ስልጣንን ዘገድሶም እልፊ ኣእላፍ ሃገራውያን ህዝብታት እዩ ዘግደስ። የግዳስ ንምዕባለ ሃገርን ህዝብን ብኩልንትንኡ ዝተወፍየ ኣብ መወዳእታ እንታይ እዩ ዝረብሕ? ርግፅ እዩ ካብ ባህግኻ ምፍጻም ዕላማኻ ምውቃዕ ዝዓቢ ረብሓ የለን። መሰረት ህላወ ቀጻልነትን ምዕባለን ሕብረተሰብ ናይ ከምዚኦም ዝኣመሰሉ ሓበራዊ ዕቤትን ስልጣንን ዘገድሶም እልፊ ኣእላፍ ሃገራውያን ህዝብታት እዩ። የግዳስ ንምዕባለ ሃገርን ህዝብን ብኩልንትንኡ ዝተወፍየ ኣብ መወዳእታ እንታይ እዩ ዝረብሕ? ርግፅ እዩ ካብ ባህግኻ ምፍጻምን ዕላማኻ ምውቃዕን ዝዓቢ ረብሓ የለን። ካብኡ ንላዕሊ ዕግበትን ባህታን ክፈጥር ዝኽእል ነገራዊ ረብሓ እውን የለን። እንተኾነ ረብሓ ናይ ሓደ ሃገራዊ ዜጋ ምዕባለ ሕብረተሰቡ ዝፈጥረሉ ባህታን ዕግበትን ጥራይ ድዩ? ጻምኡ ወትሩ ዝዝከር ታሪክ ምስርሑ ጥራይ ድዩ? ኣብ መወዳእታ ኸ ፍረ ጻዕርን ተወፋይነትን ሃገራውያን ኣብ ዝሕፈሰሉ ሃገር ንዝበርከተን ዘየበርከተን ብማዕረዳ ትብፅሖም? ወይሲ ሓለፋ ዘበርከተ ኣብ ምሕፋስ ምህርቲ እውን ሓለፍ ኣለዎ። ከም ዝፍለጥ ቃልሲ ንሃገራዊ ናጽነት ምዕቃብ ልኡላውነትን ዳግመ ህንጸት ሃገርን እንተወሓደ ንኽልተ ወለዶታት ኤርትራ ማለት ንወለዶ ገድልን ወለዶ ናጽነትን ኣብ ብርቱዕ ዕጥቃዊ ፖለቲካውን ቃልሲ ከምኡውን ኣብ ከቢድ ዕዮ ዳግመ ህንጸት ሃገር ጸሚድዎም እዩ። ልቢ ኤርትራውያን ዝሰለበ ባህጊ ናጽነትን ምዕባለ ሃገርን ሓይሉን መጠኑን ክትልክዖን ክትገልጾን ዘጸግም እዩ። ብርቱዕ ባህጊ ብርቱዕ ሰብ ስለ ዝፈጥር ከዓ ናጽነት ንምርካብ ጥራይ ዘይኮነ ድሕሪ ናጽነት እውን ልኡላውነት ሃገር ከይድፈር ብሰላታት ኩናት ኣሕዊኻ ኣብ ጎደና ልምዓት ንምጽምባር ዝተረኣየ ውፊይ ጻዕሪ ሃገራውያን ብኡ መጠን ኣብ ኩናትን ዳግመ ህንጸትን ዝተሰርሐ ቅያ ተኣምራት ኢልካ ጥራይ ዝሕለፍ ዛንታ እዩ። የግዳስ ንስለ ሃገርን ህዝብን ብዙሕ ጽዒርካ ደኺምካ መስዋዕቲ ከፊልካ መግዛእቲ ጸሪካ ባንዴራን በልቢልካ ድሕሪ እውን ወራራት መኪድካ ብዘይገለ ጻማ ንዓመታት ጉልበትካን ኣእምሮኻን ወፊኻ ኣብ መወዳእታ እንታይ እዩ ሞሳኻ? መልሲ ናይ ዝሕቶ እዚ ኣብ መልሲ ናይቲ ናጽነት ማለት እንታይ ማለት እዩ ዝብል ሕቶ እዩ ዝርከብ። ነፃ ምዃን ዝብላ ክልተ ቃላት ቀለልቲ ይመስላ፣ ግና ትርጉሙ ኣመና ዓሚቑ እዩ። ክትሓምቕ ዲኻ ክትነፍዕ፣ ክትምዕብል ዲኻ ክትወድቕ፣ ሞስኻ ክትረክብ ዲኻ ክትስእን፣ ኣብ ህይወትካ ከቢድ ዋጋ ዝኸፈልካሉ ዕላማ ኣብ ምዕራፍ ኣብፂሕካ ረብሓኻ ክትሓፍስ ዲኻ ወይሲ ኣብ መንገዲ ዘልሓጢልካ ክትተርፍ? እቲ መልሲ ኣብ ነብስኻ እዩ ዘሎ። ምክንያቱ ኣብ ትሕቲ ኩነት ናጽነት እንታይ ትኸውን ባዕልኻ ኢኻ ትውስን። ከምዚ ዓይነት ኩነት ብሓደ ወገን ዓብ ዕድል ክኸውን እንከሎ በቲ ካልእ ሸነኽ ድማ ተወሳኺ ጻዕርን ሓላፍነትን ዘሰክም
عبي بدهن فتنانيو زحلف 21 عامتات حزب إرترا بحفشة تركب ناتنت إرتراوي بزستت أسا كبيد فتناي حليفو اتقعزو بزوح حقوط قوطن عقل زتنقق هواهن زكم زنبرو كلنا انفلط حقيو نقدلنا ناتنت زعوت زيغا حدا عبين وسانن قدل فتيحو ناتنت زترخبه حدش ولو دخاء نتا ناي مخان مالت بنفسو ناي محدار بقعتو زفتن دربرابات قدلات كفتح تاريخ حلافنات أسكيمو اتقدامين لعلو خلون قدل نتبزوح مسوات استخفلو سلامن لؤلاونت هاجر بقطعلنت مو حسيو صورنا يون عاخخنتو صورنا يون عاخخنكو صورنا يون سمك علينا صورنا يون عدنا أتعدي أتئرني زي كاني قلبي بلي سعدنا دائرنا زي كاني قلبي بلي نحدسو تغيلنا نحدسو تقلنا نحدسو تمحينا نحدسو متعنا نبالا بتتب وحتى عاملنا نبالا بتتب وحتى يفينا نحتاج نفسنا ننكرنا حدنا نبال هجرنا لا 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 نبال هجرنا رغتنا نزيع جرب رتبال ولبتنا خليخ مريت تعرف أخو حطلي ستندي زبقول مدرب دانتي أزمر حبرات اسفو زمن هاقر تخاننا كفات أقدمكم كتكاتاتلو زتصنحكم موسات وفاينت انتاي بزبل سدالو قداماي كفال صحف أبزي تزازيملو زمت كالاي كفالو كاملوم كقربي دق سبات نسنة صحف ويون قطمي بزرقاقان وحلول بزخونة قالاتن كشاشين كازم مالخا طبب زحتت عود سنة بمخانو يمزاربو حدا كابت حزانا خا مستمقار قطميو حجي كتقرب عدالينا يزولنا حجي خنابي بزبل أرستي موسي عابلل زتصحف ياخدكون نمستمقارا نابخم نقبلا حجي خنابي فتقار
لو مسبق أخلنا موتن سكياتن كوينو تعدلتنا أبدقنا وشتن رمز تقاعينا حجي خنا بيلو مسبق أخلنا سكيات بزيحون بقات هتا صحاي بدمقتا برهانات الميتا موتن ما أسرتم كنا سيئنا أفويتا مزارب جيراتنا علم بملتا حجي خنا بي مريرنا محيور رهي قلبو كم محيور هادين كادون محيور ترخبو كانت رخيبنا رهي زي بلوم قربا يرورهن حلوفا مزازينوم كنت زج كانه أعقبوني إن زبولو حجي خنا بي مع عسفتنا خن مرش نسيناي عقل مبرات بيدنا فتحن من داي انتاي دا أمو هنقبر عالمكم عنكم دوت أبيبا نمنبارا يتعدلنان بزيحنا أبسا حجي خنا بي أوه فتقاري بعل خاف ردات فتقر كيا نفسي تتصبيك كالا ختبلانا بكمز تملسي حجي خنا بي تبلالا سيئنا تلو ملسي تسفا سيئنا قرب حبو مدع عسي حجي خنا بي كوينو زي ملس حتو فتح كابا خايو فتقاري لقسلنا فقري وفطرات كأدحن زفن فنتنا مدري حجي خنا بي موسى عبلل حدا سبأي كموت قربة نفنا ودما 4 دقون بعلت بيتون أبزريو كبيبهم نبرو كابتم 4 دقو اتحساس لده أزيو كف ملكا نبرو سبأي ناب بعلت بيتون نات أمته زربا سلزلو الناس نزوم دقي دقت نحباليوم بلا أعيمتن نبعاتنا أوت أردما كم زبلا حدا نقرك حتكي بقنعنا كي تسكف كدما ملس له تقاقي هنتخون كدما يقرهب للكي ازي حساس للدور ديدي ودخل سبيتي ودخان بار بلت بلزب زبالك عنا سبقاي بحاقوز أعميقو أستنفسه اتاقي زي سلز أخل دما نفسو كاب سقوو تفليت سبيتي وايه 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 كتبل جمرت انت وشت اقن انق عباب زعواتهم 3 قداموتي حاتتني يبل نبري يبهل نزوازاز لأخلنا يكالو يوناس كاب جرمانيو سلا كل جزي أبركتها نمسكنك يكالو نابنا حتى سنبت إن من سلو جزي تقاربنا لنا سمعتي نتاز قربت حتى إن من زخخار بقر زعبي استاديوم أبي كتما يركب اتبل عنيرا مرسنا إذا حتى أب ستار هوب استاديوم كتما براغ تشيك ريبابليكيو امبارك سمعتنا كساب مزازم مدبنا مسانا حبيركم تنحكم كتكونوا تسفانا قبرنا نيلومي كقرب تدالي زنبرة انقودتنا أبزي زازيمنا لنا كساب زمت سومون سلام زصفونا أنا نقلاتنا ازي دمت مدرخ إرتراويانيوم كبرات سمعتنا مسانا مصنحكم اندامسكنا نايلومي سنبت بحتي يكاتيت 2015 مربنا أبزي دمدمنا لنا سولوس مشت مسكالة حستو داقم كساب نملسكم كا سناي كناي
ድምፂ ኤርትራውያን መንእሰያት ለውጢ ሬዲዮ ኢዋኤስሲ ማለት ድምፂ ኤርትራውያን መንእሰያት ለውጢ ኩሉ ግዜ ሰንበት ካብ ሰዓት 8 ፍርኣን ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ بحصير معبل 11720 كيلو هرتز وي 25 متر باند كمون بساتلايت على نايل سات ب 11678 ميجا هرتز بولاريزيشن فيرتيكال يفنو EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቆመ ኣብ ሙሉእ ክፍላተ ዓለም ኣባላት ዘለውዎ ኣብ ኤርትራ ሱርበት ተኽለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ መሰረታውያን ጠለባት EYSC እንታይ እዮም ዝበሃል? ቀዳማይ ውልቀ መላኺ ኢሳያስ አፈወርቂ ብዘይ ቅድመ ኩነት ስልጣኑን ህዝቢ ይረክብ። ካልኣይ ናይ ሕልናን ፖለቲካን እስራት ብዘይ ቅድመ ኩነት ይፈትሑ። ሳልሳይ ወፍሪ ባርነት ኮይኑ ዘሎ ደረት ኣልቦ ሃገራዊ ኣገልግሎት ብቕፅበት ደው ይበል። ራብዓይ ምልካዊ ስርዓት ኢሳያስ ተኣልዩ ብቑዋም ብዝመሓደር ዲሞክራሲያዊ መንግስቲ ይተካ። ሎሚ ሓደ ለካቲት 2015 ዓመተ ምህረት እዩ። ክቡራት ሰማዕቲ ራድዮ መንእሰያት ለውጢ ኣብዝና ሎም ሓደ ምስ ሓደ ሚይጥ ምስ ራድዮ EYSC ኣባል ቦርድ ኤርትራውያን መንእሰያት ለውጢ EYSC ዝኾነ ዳንኤል ተኽላይ ወይ ኣብ ፌስቡክ ወይ ኢንተርኔት ዳንኤል ገብረ ሚካኤል ይሕዘልኩም ቀሪበ ዘለኹ። ሓፂር ሌላ ምስ ዳንኤል ንእትደልዩ ዳንኤል ሓደ ካብ ውሑዳት ብቑዓት ኣብ ዝቓልሲ ዝፈረዩ መራሕትን ካብቶም ኣለዉ ዝበሃሉ ፍሉጣት ተንተንትን ጸሓፍትን ኣብ ፖለቲካ ሃገርና ኮይኑ ኣብ ዓዋተ.com ካብ ጸሓፎም አንቀጻት በዓል Detoxifying Our Politics, Ethiopia, The Elephant in the Room, The Spirit of Asmara, Anatomy of a Revolution, How to Defeat Isaias Afwerki, From Tahrir Square to Godana Harnet, 10 More Years of Dictatorship, ዝኣመሰሉ አንቀጻት ክትቀስ ይከኣል። ብተወሳኺ ዳንኤል ሓደ ካብ ፍሉጣት ሰኣልቲ ፖስተራት ኮይኑ ብዘይ ምግናን መብዛሕትኡ ኣብ ደንበ ተቃውሞ ዘለዎ ፍሉጣት ንህግደፍ ዘቃልዑ ፖስተራት ብዳንኤል ዝተዳለዉ እዮም። ንኺድ ጥራሕ ኩልና ደቂ ዓዋተ ኢና ወይ we are all ዓዋተ ያኣክል ንውልቀ ምልኪ ንበገስ ንልዕልና ሕጊ ወይ no to dictatorship yes to the rule of law ኢሳያስ murderer of ዒራዒሮ ከምኡውን ካልኦት ፖስተራት ዘዳለወ እዩ። እሞ ብዛዕባ ዳንኤል እዚ ኻበልኩ ብቐጥታ ናብ ቀለም ሕትት ምስ ዳንኤል ንምክያድ ናብ ከተማ ሎስ አንጀለስ ግዝኣት ካሊፎርኒያ ክወስደኩም። تحت
باركس عم فلمتا دانيال نزي عدمه يخبيركا نابز بمصاخا بشم سمعت راديو UIC كمسكنه كايدلي قتلنا حاجه بغتا ناب قال محتتنا كنكيدينا مالتي حراي دانيال سخا مچم كاب حد كاب مسرتن كمون اب 2012 عامه مرات UIC وين كا اسمرت إرترا منسيات لوطي بعلي واشنطن دي سي قوم كله اتي قداماي ابو منبر نايت محبر كونكا استمزسكا سبيخا انا والمساخا كم كتل ابو منبر كوينه نت محبر اقلقلنا مالتي سلازي كابتد مسرت غيزي وين كا UIC خابز مسرت تحيزو سغاب زلوم غيزي زلو بحصر زبله بخميت غمو كمون بتوساخي اتي شجر إرترا فتح بإرتراويان زبل حمرت قالسين معقابو استخفله رزين مسوات له بزعبو انت كتبل تدلي اب مጨረሻውን اب مسو حوس ابيلكا مسغغار مريحነት كابتم ابو نمرح بمريحነት مرصنا سبات بتي عند حقنا محبر مسرت نخلت عمد دحر مغلغالنا بحدش تتكينا لنا مو كميتريوتي ناي حدشتي وين كابا بتوم بعل يوناس حغوس ابو منبر دكتور حارنت بخرصين كا مكتل ابو منبر كلهم تمريصوم አለው ስለዚህ እነዚህ ከመይትሪኦ ከመራح ኮንካ خسرح صلحካ دحرቃ ተመሪሕካን ተማዚስካን ምኻት ከመይ ረክብካ أمبار أنيلاي سولمون يا سلام حوي أنيلاي نزع دل دهكاني كم تلبالكايو شماي دانيال تغلاي بحال مقماتي أب لوس أنجلوس كاليفورنيا حبرات منقصات أمريكا مالتي نعطي حتى نعناتو قام نايكل تعامدنا UIC انتاي مثل الكهاب جمركا أبز حالة فقل تعامد مغطلتا ناي تقدمين برا عامتات انديو قلنا بفلا يبزن حالة فقل تعامد انتاي تسليط وين تاي سليطنا كنبل نخل مالتي سلازي كلتاشان 10 كلتاشان 14 زقمقم كنرأتا خوينا أب UIC طرح ليكونس أب تدن بتقاومو ترأي أبتي لو تناي مدلاي بهزبنا ترأي ترانا UICs انتاي نيرو كبهالك الخون وانا غينو هزبي إرترا لو تخبد دليل لو تخبد تقلب ما انت لو تي حاتيتهم بساعات كابد ساقينا ويحي خوينو ترانا UIC خا كم منسيات مترنافة منسيات لو تدلي إرترا وين مالتيو نتي حدش ولدو نتي قدم حجي ديتا ساتف منسي أساتيفكا نتدن بتعاومو أدنفعكا هزبنا نلوط تقريب خمدلو زي دكتاتورا وسرعات أكايدو نهاجرنا خملي تكم نمرأي نيرو بزخر أخلو لوطي ترح ديكونس لوط خا بمنتاي مجدي لوط خا انتاي تجبرنا إلى حيش كل لوط خا حددي ديمقراطية ولوط الله ديمقراطية ولوط الله نتهاجر أب الأولويات حدنتان دتانخف عينة لوط ممكن ما تسخل كم تبقى على علامات نريد لنا بشكل زوجته مالتيو ويكا بالزبن بتحتنا نكوينو جن تي زدل لوطي أبتي مبصع حزب إرترا مبصع سواء دخانة ديمقراطية ومسرح نمأتاوي مالتيو بزخ الرأي UIC كل حالة خلطة عمتات كنا تقول تقولنا أب بولونيا خلتسع حزب أكيبو أبكر أبيت إيطاليا مالتيو شجرنا بعدنا هم فتح نخل شجر إيرترا فتح بإيرترا وين زبل علامو من شغط سيلول مالتيو نزخان وزحت أرنيفو هو بداية متتتاو نهاجرنا بحلقة بداية تو مجدينا لو تخلنا من سندل حزبنا ونكم يخسم عزدل بزبل خيد أني حمالتيو بس مسرت كا بحلف شد الشهر حم الشهر هجر له حج مالتيو ناي مرحنا لو تقوم كجبر كيلو بتي مسرح نايت محبر مالتيو كرميو نبرة زي لا نقطع عم تخون كما بومبر كوين خجل كل صنيحة عم السجار ناي مرحنا تعبد جبرنا لها حجون أب مرحنا دلوا حواتنا زي يوناس حجوز كم بومبر دكتور حارنت بغرزين كا بميريام سبتمبر يقام بزحف سبت خلطة كم مكتلهم ببر كوينهم نتوي محبرنا بقبؤو بتي كم حجي توجيش له العلامات ندعم الحوا يخذ له أبعتهم دلن إمنات أبعتهم زلني تسفعون عبي بزقات أمزي مغنياتو لساتهم ترح يكونوا أبكونهم تطويلهم دلو خلوت أبتمرح النتنا UIC دلو أبالات بوردن أبالات UICن دقفوا من ما يكون لهم دم أمريكا بزق سلا دخانه
ስለዚህ ንግዚኡ ከምዚ ለኽግምግሞ መደለኹ ናይ ዝሓለፈ 2 ዓመት ኣንየለይ ሕራይ ዳንኤል ናብ ዝቕፅል ሕቶ ሰግር ኣብዚ ሕጂ እዋን ስርዓት ኢሳያስ በቲ ሓደ መዳይ ደገፍቲ ስርዓተ ግደፍ በቲ ካልእ መዳይ ኣበይ ከመይ ኩነታት ኣለዉ ክንብል ንኽእል ከምኡ ስርዓት ኢሳያስ ብቁጠባ ፖለቲካ ኮነ ማሕበራዊ ኩነታት ኣበይ ኩነታት ኣሎ እቲ ክልቲኣዊ ዝምድና ኢሳያስን ደገፍቱን ይተር ኣሎ ዶ ወይስ ይልሕልሕ እቶም ደገፍቱ ሕጅስ በዚሑ ይኣክል ዝብሉ እዋን ዝመጽእ ዶ ኮይኑ ይስምዓካ ነው ሕራይ ጽቡቕ ሕቶ ዝምድና ኢሳያስን ደገፍቱን ይተር ኣሎ ዶ ይልሕልሕ ተቆይኑቲ ካብተን ሕቶታት ሓንቲ ነቶም ደገፍቱ ንብሎምሲ maybe ኣብ ክልተውን ክፍል ኣቢልና ክንሪኦም ጽቡቕ ነይሩ ተታሊሉ ዝድግፍ ኣሎ ጎሪሑ ዝድግፍ ኣሎ እቲ ተታሊሉ ዝድግፍ እቲ መሲልዎ ምንቲ ነቲ ኢሳያስን ነቲ ገባተ ዝኾነ ኣራእዩን ስርዓቱን ከደግፎ ዝገደዶ መታለሊ ነገራት ኩሉ ክእል እዩ ሃገራውነት ክኸውን ይኽእል ነታ ኤርትራናስ ከምኡ ዘዋፅእ ክኸውን ይኽእል ወይ ኣብዚ እዋን ይኮነን ዝለውጥ ክኸውን ይኽእል ወይ ከዓ ተጻባእቲ ሓይልታት ዓለም ሙሉእ ትኹሬልና ትጸላና ዝብል ዝንበዓ መላኻኽታ ክኸውን ይኽእል እዚ ናይ ምትላል ተታለለ ማለት እዩ ዝተታለለ ከዓ ንዘለኣለም ክታለል ኣይክእልን እዩ ንሓደ ሓደ ሰባት ከተታለሎም ትኸውን ሓደ ግዜ ኩሉ ግዜ ግን ንኩሉ ሰብ ከተታለሎ ስለደይትኽእል ዋላ ኢሳያስ ኣፈወርቂ ይኹን ናይ ምትላል ክእለት ዘለዎ ንኩሉ ግዜ ንኩሉ ሰብ ከተታለሎ ኣይክእልን እዩ ስለዚ እቶም ዝተታለሉ ከም ተታለሉ እናተረድኦም ክመጽእ ከሎ እቲ ዝምድና ይልሕልሕ ይግድናት ኣብ ርእሲኡ ግን ብጉርሒ ጽቡቕ ኣለኻ ብጉርሒ ደገፍቱ ኢና ዝብሉን ኣለዉ እሶም ከዓ እዛ እዋን እዚኣ ዝተዋፅአና ኢሎም ዝገመቱ ካብታ ናቶም ጥቕሚ ናይ ሃገር ጥቕሚ ክርዩ ዘይከኣሉ ማለት እዩ እዚኦም ከዓ ንምሸቱ ዋላ ንዖም እውን ደዋፅአና ዝበልዎ ከምዘይዋፅእ ክርእይዎ ግድን እዩ በዚ ክንሪኦ ከለና እንዳልሓልሐ ይመጽእ ዘሎ ብሕልፊ ነቲ ናይ 97 ቅዋም ህዝቢ ከምደይ ሰርሓሉ ህዝቢ ከምደይ ተኻቲዑ ከምደይ ኣብ ድብፅሓ ከምደይ ብፅሖ እዚ ደኣ ገና ከይተኣወጀ ከሎ ድሞተ ወረቐት እንዲሉ ከቆናፅቦ ክትርኢ ከለኻ በዚ ደይ ተቆጥዐ ወይ ከዓ በዚስ ዝመራሓ ዝስና ሃገርና ድረብሕ ባይኮነን ዘይበለ ኤርትራዊ ኣሎ ክንብል ብጣዕሚ ስታይ ይኸውን ማለት እዩ ኣይትደፍርን ብጉርሒ ተደይ ኮይኑስ ክታለል ኣይክእልን ትሰብ ማለት እዩ ስለዚ ብሓፈሽኡ ከም ዝመስል ኣብዚ ሕጂ እዋን ከዓ ስርዓት ኢሳያስ ካልእ መታለሊ ቃላት እንተደየረ ኣምፂኡ ነተን ክብለን ዝፀንሐስኒ ኩላተን ኣሽሪፍ ወዲእወን እየን ዝመስላ ዘለዋ እሞ ከም ኣኽብል መማረፅኩ ሕራይ ትቐፅል ሕቶና ደንበ ተቃውሞ ማለት እቶም ንስለ ፍትሒ ኢና ንቃለስ ዝብሉን እቶም ኣብ መጻኢት ኤርትራ ንህዝባዊ ስልጣን ዝቃለሱን ኩነታቶም ኣብ ከመይ ኣሎ እዚ ደንበ ተቃውሞ ኣብ ክልተ ዝተመቕለ ኮይኑ ይስምዓካ ማለት እቶም ሽግርና ባዕልና ወይ ለውጢ ካብ ውሽጢ ዓዲ እዩ ዝመጽእ ዝብሉን እቶም ብዘይ ሓገዝ ጎረባብቲ እንተዘይኮይኑ እዚ ስርዓት ኣይሰዓርን እዩ ዝብሉን እስኪ ነዚ ክልቲኡ ስነ ሓሳባት ከመይ ከነቕምጦ ንኽእል ሕራይ እዚ ደንበ ተቃውሞ ኣብ ክልተ ዝተመቕለ ኮይኑ ስምዓካ ክንብል ከለና ወስማዕ እዩ ክልተ ጥራሕ ዘይኮነ እውን ልዕሊኡ ክኸውን ይኽእል እዩ ብዓብኡ ግን ኣብ ክልተ ካምፕ ኣለውን ክበሃል ናይ ብሓቂ ኣትሊስት ኣቕልል ኣቢልካ ክርዳእና ክእል እታ ቀንድን ፈላላይትን ድኾነት ህዝቢ ኤርትራ ሽግሩ ክፈትሕ እንተደኣ ኮይኑሲ ኣበይ ኮይኑ እዩ ምስ መን ኮይኑ እዩ ባዕሉ ምስ ህዝቡ ኤርትራ ብኤርትራውያን ድዩ ወይስ ምስ ካልኦት ኮንካ እዩ ዝብል ሕጂ ካብ ጎረባብቲ ሃገርና ዘራይ ክንረክብ ንኽእል ኢና ሓገዝቲ ጎረባብቲ ኣለውና ዝብሉ ኣለዉ ጎረባብቲ ክንብል ከለና ኤርትራ ብዙሓት ጎረባብቲ ኣለዋ ግን ኢትዮጵያ ማለት ይመስለኒ ሱዳን ኣይኮነን የመን ኣይኮነን ጅቡቲ ኣይኮነን ማለት እዩ ስለዚ ናይ ኢትዮጵያ ኣንፅር ኣቢልካ ምዝራብ ከድሊ እዩ ሕጂ ሓገዝ ጎረቤት ሓገዝ ከድልየና እዩ ወይ ከዓ ጎረባብትና ንፅቡቕና ሓስቢዮም ክትብል ኣብ ግዜ እንታይ ዓይነት ኩነታት እንታይ ዓይነት ዝምድና ኣለና ኣብዚ እዋን እዚ ክበሃል ተኮይኑ ኣይውጋእ ኣይሰላም ዘሎ ዝምድና ኤርትራን ኢትዮጵያን ኣሎ ሓደ ካልኣይ ዝሓለፈ 50 ዓመት ብተፃባዊ ዝኾነ ዓይነት ዝምድና ዳ እምበር ኣብ ሰላም ብዙሕ ግዜ ዝሕለፈ ጎረባብቲ ይኮነን እሞ ከዓ እዚ ሕጂ ኣብ ኢትዮጵያ ዘሎ ስርዓት ከዓ
كله إيرترا زخون إيرترا زصبق كحاللنا يحسبلنا الكون كزاربا يتدفرن مالتي سلازي مس نا إثيوبيا أب إيرترا زلو بلانينا نخيد زبلو لو ካብ ኩሉ ነፃ ኮይንና ሽግርና ፈተና ድብሉ ከኣለው ማለት እዩ ስለዚ እዚ ትቐንዲ ፈላላይ ንሓንሳብ ቀል ዓለማዊ ዘረባ ኮይኑ ርክብና ዲፕሎማስያዊ ዶ ካልእ ዶ ኣክፊሕና ክንርኢ ዶ ድበሃል ክኽእል ኸውን ግን ንሓንሳብ ኣንፅር ኣቢልካ ንክርአ እንተደኣ ኮይኑ እወ ተገሚዑሎ እቲ ደንበ ተቃውሞ ግን ሓንትን ቀንድን ገማዒትን እዚኣ ትኸውን ማለት እዩ እዚ ምግማዕ ከማን ክበሃል ኣይክእልን ናይ ኣተሓሳስባ ፍልል እዩ ግን ዝተሓሳስባ ከዓ ሓደ ዓይነት ወይ ሓደ ክመፅእ ዝኽእል እውን ኣይኮነን ምክንያቱ ተፃራሪ እዩ ግን እንታይ ክርአ ተራእዩ ዝሓለፈ ብሕልፊ ዝሓለፈ 2 ዓመት እንታይ ማለት እዩ እቲ ብኢትዮጵያ ኮንካ እዩ ዝኸውን ለውጢ ዝብል ኣካል ነቲ ካልእ ነፃ ኮይኑ ክቀሳቀስ ዝኽእል ኣካል ክዕብልሎን ከጉባዕባዓሉን ካብ ዝቐስ ክኣልን እዩ ፈተነታት ዝረአ ዘሎ ማለት እዩ ሕጂ እኳ ይሓይሽ ዳንበር ብዓቢኡ ዝሓለፈ ዓመት ናይ ከምኡ ናይ ዕብለላ ናይ ህግደፋዊ ካይዳ ከማን ክበሃል ዝኽእል እቲ ኣብ ውሽጢ ሃገርና ዘሎ ስርዓት ዓብላሊ ንዓይ ጥራሕ ስምዑኒ ኣነ ጥራሕ ዝብል እዩ እዚ እውን ከምከምኡ ዓይነት ተርእዮታት ተራእዩ ማለት እዩ ዘዋፅእ ድዩ ንምሸቱ ህዝቢ ክፈርዶ እዩ ግን ኣብዚ እዋን እዚ ኣብ ከምኡ ኣብ ሰንፈላለዩና ዘለና ማለት እዩ ነዚኣ ከዓ መወዳእቱ ስርዓት ኢሳያስ ጥራሕ እዩ ክጥቀመላ ዝኽእል መወዳእቱ ዲክታተራዊ ስርዓት ጥራሕ እዩ ክረብሕ ዝኽእል ማለት እዩ ስለዚ ኩነታት ከም ዝመስል ኣሎ ተርኢ ተማሂርና ኣሎ ግን ኣብ ክሳራ ክወድቀና እዩ ሕራሽ ቀኒለ ዳንኤል ኣብዚ ሕጂ እዋን ኩልና ከም እንሪኦ ዘለና ነዚ ዲሞክራሲያዊ ለውጢ ከምፅእ ዝኽእል ሓይሊ ዝተፈላለዩ ዘዳኽሙ ፀገማት የጋጥሙ ኣለዉ ካብኡ ሓደ እቲ ብመንግስቲ ኢትዮጵያ ዝግበር ዘሎ ጣልቃ ምእታውን እቲ ብኢትዮጵያ ዝተባባዕ ዘሎ ሴክተርያን ወይ ከዓ ወገናዊ ማለት ሃይማኖታውን ኣውራጃውን ፖለቲካ ንሓድነትና ከዳኽሞ ብግልፂ ንሪኦ ኣለና እሞ ክንዮ ዝፀገም ከመይ ጌርና ሃገራዊ ንኩሉ ሓቆፍ ምንቅስቃስ ነሳላስልን ለውጢ ክነምፅእ ንኽእልን ኢልካ ትሓስብ እወ ሕማቕ ተርእዮታት ከም ደሎ እኮ ኩሉ ሰብ ፈልጠሎ ናብ ውፅኢቱ እውን ናብ ፅቡቅ ከም ዘይከውን ፍሉጥ እዩ ግን እቲ ሕማቕ እንታይ እዩ እንታይ ምስ ገበርና ኢና ናብቲ ድሓሸ ንምለስ ንኽእል ዝበሃል ተደኣ ኮይኑ ንኤርትራ ኣብዚ እዋን እዚ ለውጢ ከም ደልያ ዘይርድኦ ኣካል የለን ዘይርድኦ ክንዲ ሰብ ዝኣኸለ ኤርትራዊ የለን ግን እንታይ ዓይነት ለውጢ ክንገብር ከለና ኸ ካብዚ ዘሎ ክሓይሽ ዘለዎ ወይስ ክገድድ ናይ ክሓይሽ ከም ዘለዎ ወይ ከዓ ዝሓሸ መገዲ ከነናዲ ከዓ ግዴታ እዩ ማለት እዩ ለውጢ ስለ ዝደለኻሲ ግድነት ዝመፀምፃእ ለውጢ ጥራሕ ክበሃል ኣይክእልኒ ስለዚ እቲ ሕማቕ ዓይነት ለውጢ ወይ ክፈለ ሕማቕ ከምፃልና ዝኽእል ወይ ካብዘን ጎረባብቲ ሃገርና ዋላ ኣብዘን ሰሜን ኣፍሪቃን ማእከላይ ምብራቕን ዘለዋ ሃገራት እሞ ናይ ካብ ዲክታተር ናብ ካልእ ስርዓት ክሰጋገራ ዝፈተና ካብኣተን ክንመሃር ተደኾይና እቲ ሓደገኛ ከምቲ ዝበልካዮ ሴክታርያን ወይ ከዓ ወገናዊ ዓይነት ለውጢ እዩ ምክንያቱ ኣብ ወገናይ ወገንካ ከይ ዘበነ ውራውራ ነብሲ ከይተዕብራ ወይ ከዓ ከይተቀደምኩ ከምዚ ክገብር ኣለኒ ወይ ናይ ሕነ ምፍዳይ ካልእ ዝኣመሰሉ ኣብ ሕማቕ ዝእትው ነገራት ክኾኑ ይኽእሉ እዮም ስለዚ ኣብ ታሪክና እኳ እቲ ህዝብና ለባም እዩ እቲ ከምቲ ብደገ ዝረአ ኣብቲ ውሽጢ እውን ከምኡ ካልእ ሕማም ሒዝካ ኣሎ ተኣቱ ተደይኮንካ ዳ እምበር ክሳብ ክንድኡ ዘለዎ ታሪክ ህዝቢ ይኮነን ማለት እዩ ግን እተን ብኣውራጃ ድዩ ብሃይማኖት ድዩ ብብሄር ድዩ ፈላሊኻ ዝግበር ቃልሲ ንውፅኢቱ ብምሸቱ ናብ ከምኡ ጥራሕ ይኽእቱ እሞ እትፈታሕ ዳ እንታይ እዩ ክንዮ ዝፀገም ከይተወ እንተ ደኣ ኮይና ቀላል እያ ሓደ ነገር እቲ ድሕምም መሰለለኻዮ ብኡ ብመንፅሩ ወይ ከዓ ኣንፃሩ ዝኾነ ዓይነት ኣተሓሳስባ ሒዝካ ክትቀርብ ኣለካ ማለት እዩ ስለዚ ንሴክታርያን ወይ ንወገናዊ ነገር ሃገራዊ ጥራሕ ይፍትሑ ከም ኤርትራውያን ብጀካ ጉዳይ ኤርትራን ንኩሉ ሰብ ንኩሉ ማዕረ ትብፅሖ ሃገርን ጌርካ ሽግርካ ምዝራብ ካልእ ክህሉ ይክእልኒ ማለት እዩ ምክንያቱ ጎዲልና ዘሎ ሕግን ስርዓትን ሰብኣዊ መሰል ዘየኽብር ስለ ዝኾነ ሰብ ከዓ ኩሉ ሰብ ሓደ እዩ ኩሉ ሰብ ከዓ ሓንቲ ድምፂ እያ ዘላቶ
كل سكحة حنتي هي ودلاتو هاجر دي بلو يعني عد دي بلو وجن دي بلو هيمانوت دي بلو بحر دي بلو زي جايلا كلنا ناتو لو كن تات الرخبنا قد هاجر سلا دخلت كم إرتراوين كم هاجراوين كنا شكرنا مس نفتحن فتحنا مس نقربن حتى نخلو زي حقوف من قصاص كنا سلاسل نخل مالتي فاني الله امباركس أوشت زحالف وحدات عمتات تسفاز سنقو عبيت تريوتات أوشت عدي تخسيتهم إيوم كابتم سرحيتات ناي فورتو ودع علي حوغا أبيالو ناي كهنات كاثوليكاويت بيت خريستيان إرترا أبزو قرب أوان دما أبيان وتهدرا وختت عزيبنا لنا إزي مستلو تخاوشت ترايوز متس زبل موغت أب قمت أتيو أبزو حتير جيزي كاوشت اندقنز تبقى وفري معبل كتشحن 15 تبقى سؤالو نزو وفر المعواتو انتا كقبر يكال هو نمشاتو تدل كلنا ندلي دلنا لوطي أبتبوتو تدل اللي يدل لوطي وخمات سمالتي تدل اللي يدل لوطي أوشت إيرتراي أوشت دي خمات صدر لو أبدأ دي خمات صدر لو الكاون ككاتر أي كأني مغنياتو نمشاتو تندلي دلنا لوطي أوشت هاجري سلازي نخومو دك على طف ወይ ከዓ ነታ ኣብቲ ውሽጢ ሃገር ናብ ለውጢ ዝደፋፍ ተርእዮታት ተስፋ ዘስንቁ ተርእዮታት ግን ወተራእዮም እዮም ብሕልፊ እቲ ዝሓለፈ 15 ዓመት ክንሪኦ ከለና እተን ዝርከበን እተን ንኢሳያስ ኣፈወርቂ ዝዳረጉ ሓይሊ ክብገስ ከም ዝኽእል ዘርእየና ዝተራእያሉ ኣብ ወፃእ ዘይኮነ ውሽጢ ሃገርና እዩ ካብ ዞም ናይ G15 ንብሎም መራሕቲ ጀሚርካ ክሳብ እዚ ናይ መወዳእታ ኣብ ፎርቶ ተረእየ ከም ናይ ፎርቶ ወዳዕ ዓሊምና ንዛረበሉ ስርሒት ሕጂ እውን በቶም ካህናት ድዩ በቶም መንእሰያት ድዩ በቶም ኣቦታት ድዩ ናብ ኣብያድ መኣመስል ናብ ብላይ ሕጂ ዝበዝሓንሎ መግዛእቲ ዝብል ተቃውሞ ኮይኑ ተሪፉ ኣብ ውሽጢ ዓዲ ዘሎ ማለት እዩ ንምሸጡ ከዓ تلوت أخمد استخوينو أوشت عد حساب زخونة أبدأ خونكا تتبعو أبدأ خونكا الجوخات وبلا الأمر أبدأ وشت أبدأ خونكا جبارن حدا كنت خون المجدي أي رأينا ممكن نقول لك النيو بخومي أنا زي وفري محبر لما وفر معبل كلتشان 15 ويكا ويف 2015 يلو تبقى شدلو إيوا اسم بقسي ولا خند أمر نقول لازم الكوتو ምክንያቱ ዘን ንበላይ ለውጥ ውሽጥ እንተራ ኮይኑ ተማዕበልካ ኣብቲ ውሽጢ ሃገርና ተፈጢሩ ነዚ ስርዓት ዝኽኣልና እንተራ ኮይኑ ኩሉ ሰብ ክድግፎ ዝኽእል መስርሒ ማለት እዩ ነዚ ወፍሪ ንምዕዋቱ ሓደ ካብዘን ዝሓለፈና ዓመታት ክንመሃር ተራ ኮይና ሓደ ወፍሪ ንሓደ ማሕበር ወይ ንሓደ ኦርጋናይዜሽን ሲቪካዊ ይኹን ፖለቲካዊ ዝምልከት ኣይኮነን ንኩላትና እዩ ዝምልከተና ስለዚ ግን ኣሳሰይ ተኸሉ ኸሉ ዋንነቱ ግን ህዝቢ ይኸውን ዝኽእል ምክንያቱ እቲ ህዝቢ ናተይ እዩ ኣነ ከዓ ለውጢ ስለ ዝደለኹ እመኻተን ዓይነት ለውጢ ከዓ ንኩላትና ከም ሃገር ዘርባሓና ዓይነት ለውጢ ካብ ኮነ ኣነ እውን ኣባል ማዕበል እየ ኣነ እውን ነዚ ማዕበል እዚ መልሼ ክተባባዕ እሞ ህዝቢ ኤርትራ ምእንቲ መሰልጠጦ ክብል ክሕግዝ እየ ዝብል ኩሉ ኤርትራዊ ክሳተፈሉ እዩ ዝግባእ ንእሽተይ ዝበሃል ስራሕ የለን ንእሽተይ ዝበሃል ተሳትፎ የለን ولا عويل كام زرابون النفساء كالسيا مالتيو لذي نزي نمعواتو نايكولاتنا خلينا توفري كالسالي سرعات زي كساب زي الليلنا تحل تشحين 15 مبالكا نهلا أبزع عمل زياسي الجيجانا سبسيبنا فتحنا مس زبلي مالتيو زبير تراها أنا زي أجيرو 5 سلطة فلتيو أبزبنا إسياس مسودقة زغبة شجر كيمتس إرترا أبيل بعداويان كي تودق حزبي كي بتاعتن زبد مسرته زي فلوت نحزبي كدسكل زخيل نتي برو تسفان مسلمات زجبر شرحتاتن بوليتيكاوي مش قراقراتن علومو نزي شرحتات كمي كنفشلو نحزبنا خمي رئيسة أمانت كنفترو له على ناتبل هو نايم حق لكعيو تنقاقة تريد تجيرلو تي كرد أكل كاد جبر كاير تخل كاي حوي كمامو أكل كاس أقول كاي حوي مالش خبر عكا هم زخل فلوتي زي توم كتالو الجليو ده قفت سرعات أما ما أنت خين ندد ما أنت خين باتاتن كم زاد لنا يا أفنا حيزنا سوق نبغى نزولو بدهاي الكا
تحقي انتي مخانو ህዝቢ ኤርትራ እንታይ ዓይነት ታሪክ ከም ዘለዎ ካበይ ተበጊሱ ናበይ ከም ዝኸይድ ቅድሚ ሕጂ እውን ነዚ ጠፊእዎ ከም ዘይኮነ ክንፀረሉ ዝኽእል ነገር እዩ ዋላ ጥንቃቐ ከም ዘድልየና ተረዳእና ማለት እዩ ስለዚ ትፅቡቅ ዘሎ እቲ ብሩህ ተስፋ ዝህበና እምነትና ኣብ ህዝብና እዩ ህዝብና ካብ ባህሉ ጀሚርካ ክሳብ ሃገራውነቱ ነቲ ሰውራ ሓቂፉ ኣማሚቑ ኣብ ዓወት ዘብፅሐ ህዝቢ ስለ ዝኾነ ነቲ ሓደጋ ናይ ምፍልላይ ሓደጋ ወገነይ ወገንካ ከዓ ቀደም ስለ ብኣጋሩ ከሎ ስለ ዝፈልጦ ናይ ሎሙድ ኣይኮነስ ቀደም ከማነይ ኣርባዓታት ሓምሳታት ዝነፀጎ ፍሽላት ተሓሳስባ ስለ ዝኾነ ነዚ ክነፅጎ ክኽእል ምዃኑ ተማሂሩሉ ምዃኑ ፍሉጥ እዩ ስለዚ ተስፋ ክበና ክኽእል ኣለዎ እምነትና ከዓ ኣብቲ ባህልና ኣብቲ ህዝብና ኣብቲ ታሪክና ይኸውን ማለት እዩ ግን ንክልቲኡ ከነማልእ ምቅብጣር ዘድልዮ ነገር ኣይኮነን ምክንያቱ በዚ ሓደ ወገን ጌጋታት ተመፅኡ ዓያሹ እንተጋሊቦምሉ ነቲ ጉዳይ ኣብ ሓደጋ ክእትወና ምዃኑ ፍሉጥ እዩ ስለዚ እንታይ ዓይነት ለውጢ ዳ ይደልየና ብሃገራውነትን ብህዝብን ብነፃ ዝኾነ መገድን ዲሞክራሲያዊ መትከላት ኣብ ዝሕመረቱ ዓይነት ምንቅስቃስ ኣብ ዝበፅሕ ክበፅሕ ክእል ማለት እዩ ስለዚ ንግዚኡ ከምኡ ኢልና ክነሕፅሮ ንኽእል ምባርከስ ብፃይ ዳንኤል ኣመዛዘሚ እንታይ ዝተረስዐ ከተመሓላልፎ እትደሊ መልእኽቲ እንተሎ በዛ ኣጋጣሚ ዕድል ክበካ ናይ ብሓቂ ልክዕዩ ጥንቃቐ ተደይ ተገይሩሉ እቲ ክረዳእ ኣካልካ ዝገበርካዮ ዝተኸልካዮ ሓዊ ክማምቆ ኣካልካ ኣጎድካዮ ሓዊ መልሽ ክባርዓካ ከም ዝኽእል ፍሉጥ እዩ እዚ እቶም ከታልሉ ዝደልዩ ደገፍቲ ስርዓት እሞ ምእንቲ ከይንነድድ ምእንቲ ከይንባታተን ከምዛ ዘለናያ ኣፍና ሒዝና ስቕ ንበል ንዝብሉ ብድሆ ኢልካ ተሓቂ እንታይ ምዃኑ ህዝቢ ኤርትራ እንታይ ዓይነት ታሪክ ከም ዘለዎ ካበይ ተበጊሱ ናበይ ከም ዝኸይድ ቅድሚ ሕጂ እውን ነዚ ጠፊእዎ ከም ዘይኮነ ክንፀረሉ ዝኽእል ነገር እዩ ዋላ ጥንቃቐ ከም ዘድልየና ተረዳእና ማለት እዩ ስለዚ ትፅቡቅ ዘሎ እቲ ብሩህ ተስፋ ዝህበና እምነትና ኣብ ህዝብና እዩ ህዝብና ካብ ባህሉ ጀሚርካ ክሳብ ሃገራውነቱ ነቲ ሰውራ ሓቂፉ ኣማሚቑ ኣብ ዓወት ዘብፅሐ ህዝቢ ስለ ዝኾነ ነቲ ሓደጋ ናይ ምፍልላይ ሓደጋ ወገነይ ወገንካ ከዓ ቀደም ስለ ብኣጋሩ ከሎ ስለ ዝፈልጦ ናይ ሎሙድ ኣይኮነስ ቀደም ከማነይ ኣርባዓታት ሓምሳታት ዝነፀጎ ፍሽላት ተሓሳስባ ስለ ዝኾነ ነዚ ክነፅጎ ክኽእል ምዃኑ ተማሂሩሉ ምዃኑ ፍሉጥ እዩ ስለዚ ተስፋ ክበና ክኽእል ኣለዎ እምነትና ከዓ ኣብቲ ባህልና ኣብቲ ህዝብና ኣብቲ ታሪክና ይኸውን ማለት እዩ ግን ንክልቲኡ ከነማልእ ምቅብጣር ዘድልዮ ነገር ኣይኮነን ምክንያቱ በዚ ሓደ ወገን ጌጋታት ተመፅኡ ዓያሹ እንተጋሊቦምሉ ነቲ ጉዳይ ኣብ ሓደጋ ክእትወና ምዃኑ ፍሉጥ እዩ ስለዚ እንታይ ዓይነት ለውጢ ዳ ይደልየና ብሃገራውነትን ብህዝብን ብነፃ ዝኾነ መገድን ዲሞክራሲያዊ መትከላት ኣብ ዝሕመረቱ ዓይነት ምንቅስቃስ ኣብ ዝበፅሕ ክበፅሕ ክእል ማለት እዩ ስለዚ ንግዚኡ ከምኡ ኢልና ክነሕፅሮ ንኽእል ኣዝየ መስግነካ ዳንኤል ይቐኒየልና ክቡራት ሰማዕትና ናይ ሎማዓንቲ መደብና ኣብዚ ዛዚምና ኣለና ኣብ ቀፃሊ መደባትና እስካብ ንራኸብ ሰላም ክነ